ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ሓሙስ 2 ሰነ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ንልዕሊ ሓደ ዘመን ኣብ መንጎ ዓደንጎዳን ኳዜንን ዝቐጸለ ናይ መሬት ክርክር ብዕርቂ ደቂሱ። ኣብ ንኡስ ዞባ ባጽዕ ኮሚተ ድሕነት ኣደን ዕሸልን ቆይማ። ትማሊ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ጊኒ ውድብ ሕቡራት ሃገራት ኣብ ውሽጣዊ ጉዳያት ሃገራ ምትእትታው ካብ ምግባር ክሕየብ ጸዊዓ። ቱርኪ ኣብ ሶርያ ክተካይዶ ወጢና ዘላ ወተሃደራዊ ስርሒት ሽበራውያን ንምድምሳስ ዝዓለመ ምዃኑ ገሊጻ። ኣብ ደቡባዊ ምዕራብ ቻይና ዝተኸስተ 6.1 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ዝርዝራት ዜና። ኣብ ዞባ ማእከል ንኡስ ዞባ ሰረጀቓ ዝርከባ ዓድታት ዓደንጎዳን ኳዜንን ንልዕሊ 100 ዓመታት ዝጸንሐ ናይ መሬት ክርክር ምምሕዳር ዞባ ማእከልን ኮሚተታት ክልቲኡ ዓድታትን ብዘካየድዎ ጻዕሪ ብዕርቂ ደቂሱ። ትማሊ 1 ሰነ ኣብ ኳዜን ኣብ ዝተኻየደ ናይ ዕርቂ ስነ ስርዓት ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብዘስምዖ ቃል፣ ዕርቂ ሰላም ዓደንጎዳን ኳዜንን ምስ ቅንያት መበል 31 ዓመት ናጽነት ምምጽኡ ዝያዳ ርዝነት ከም ዘለዎ ጠቒሱ፣ ክልቲኤን ዓድታት ነቲ መስርሕ ንምዕባለን ልምዓትን ብዝጠመተ ግብራዊ ዕዮ ክድርዖ ኣዘኻኺሩ። ነቲ ጉዳይ ክትርኢ ዝተመዘዘት ኮሚተ ዕርቂ ብወገና፣ ኣብቲ ዘሰሓሕብ ዝነበረ መሬት ደቂቕ መጽናዕቲ ብምግባርን ንኣዋጅ መሬት ቁጽሪ 58/94 ኣብ ግምት ብምእታውን ውሕሉል ኣተኣላልያ ከም እተኸተለት ዝገለጸ ኣቶ ፍስሃየ፣ ህዝቢ መሬት ናይ መንግስቲ ምዃኑ ተገንዚቡ ካብ ቂምን ቅርሕንትን ርሒቑ ናይ ተጠቃምነት መሰሉ ክሕሉ ተላብዩ። ኣባል ኮሚተ ኮሎኔል ሃብተማርያም ተስፋማርያም ኣብ ዘስምዖ ጸብጻብ፣ ዓድታት ዓደንጎዳን ኳዜንን በቲ ጉዳይ ኣብ መጋባእያታት ገዛእቲ ስርዓታት ኢጣልያ፣ ሃይለስላሰን ደርግን ንልዕሊ ሓደ ዘመን ክከራኸራ ከም ዝጸንሓ፣ ኣብ ናጽነት እውን እቲ ጉዳይ ክሳብ 2021 ከም ዝቐጸለ ብምሕባር፣ ተረኺቡ ዘሎ ዕርቅን ሰላምን ንኽዕቀብ መንእሰያት ተወለድቲ ክልቲኤን ዓድታት ብንቕሓት ክዋስኡ መኺሩ። ኣብ መወዳእታ፣ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል፣ ተወለድቲ ክልቲኡ ዓድታት ናይ መሬት ምስሕሓብ እኳ እንተነበሮም፣ ልቦና ብምዕባይ ብመውስቦን ካልእ ማሕበራዊ ምትሕግጋዝን ተሳንዮም ክነብሩ ምጽንሖም ብምሕባር፣ እቲ ጉዳይ ብዕርቂ መኸተምታ ክረኽብሉ ንዝጸዓሩ ኩሎም ኣካላት መንግስትን ግንባርን ብሓፈሻ፣ ምምሕዳር ዞባ ማእከል ድማ ብፍላይ ኣመስጊኑ። ኣብ ንኡስ ዞባ ባጽዕ ነፍሰ ጾራት ኣብ ትካል ጥዕና ከም ዝገላገላ ብምግባር መጠን ሞት ኣደን ዕሸልን ንምንካይ እትነጥፍ ኮሚተ ጥዕና ብ31 ጉንበት ቆይማ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። እዛ ኮሚተ ኣብ ግዜ ወሊድ ዘጋጥም ሓልክታትን ስንክልናን ብምንካይን ተጠቃምነት ነፍሰ ጾራት ኣብ ትካላት ጥዕና ክብ ብምባልን ሞት ኣዴታትን ዕሸላትን ኣብ ምግታእ ኣገዳሲ ኣበርክቶ ከም እትገብር ተፈሊጡ ኣሎ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ጥዕና ስድራ ቤትን ኮሙን ኣቶ ዘድንግል ጎርጎርዮስ ኣብ ዝሃቦ ሓበሬታ፣ ኮሚተታት ድሕነት ኣደን ዕሸልን ኣብ ንኡስ ዞባታት ናቕፋ፣ ኣፍዓበት፣ ሽዕብ፣ ፎሮን ጊንዳዕን ከም ዝቖማ፣ ከም ውጽኢቱ ድማ ንቕሓትን ግንዛበን ሕብረተሰብ ኣብ ርእሲ ምብራኹ፣ ብዝሒ ናይተን ግቡእ ክትትል ቅድምን ድሕርን ሕርሲ ዝገብራን ኣብ ትካላት ጥዕና ዝገላገላን ኣዴታት እናዓበየ ይመጽእ ከም ዘሎ ገሊጹ። መድመይቲ፣ ልዑል ጸቕጢ ደም፣ ዕጉት ሕርሲ፣ ረኽስን ካልእን ገለ ካብቶም ጠንቂ ሞት ኣብ ትካላት ጥዕና ዘይሓርሳ ኣዴታት ከም ዝኾነ ዝጠቐሰ ሓላፊ ፕሮግራም ጥዕና ፍርያምነት ኣቶ ሙሳ ኑሩ ሕሴን ብወገኑ፣ ኣብ ምህናጽ መጸበዪ ነፍሰ ጾራት፣ ተጠቃምነት ኣዴታት ኣብ ትካላት ጥዕና፣ ከምኡውን ምዝውታር ውልቃውን ከባብያውን ጽሬትን ካልእን ዘተኮረ ኣስተምህሮን ጎስጓሳትን ምክያድ ወሳኒ ከም ዝኾነ ብምጥቃስ፣ ተራ ኮሚተ ድሕነት ኣደን ዕሸልን ብቐሊል ከም ዘይጥመት ኣብሪሁ። ኣብቲ ኣጋጣሚ ዝተሳተፉ ዓበይቲ ዓድን መራሕቲ ሃይማኖትን ኣብ ዝሃብዎ ርእይቶ፣ ተጠቃምነት ትካላት ጥዕና ትሑት ኣብ ዝነበረሉ፣ ብርክት ዝበላ ኣዴታትን ዕሸላትን ይሞቱ ምንባሮም ብምዝካር፣ ምቋም ኮሚተ ድሕነት ኣደን ዕሸልን ኣገዳስነቱ ተገንዚቦም፣ ንምዕዋቱ ኣብ ዝግበር ጻዕሪ ምስ ኩሎም ኣካላት ብውህደት ከም ዝሰርሑ ኣረጋጊጾም። ኣካያዲ ስራሕ ምምሕዳር ከተማ ባጽዕ ኣቶ ተወልደ ተስፋዝጊ ኣብ ዘስምዖ ቃል፣ ብሰንኪ ድሩት ኣፍልጦን ንቕሓትን ዘይጥጡሕ ጽርግያን ኣብ ርሑቕ ከባቢታት ንዝነብራ ነፍሰ ጾራት ዘጋጥም ጸገማት ቀሊል ከም ዘይኮነ ብምብራህ፣ ኣገዳስነት ወለንተኛታት ጥዕና ዓዲ ኣብ ፕሮግራም ድሕነት ኣደ ኣገዳሲ ስለ ዝኾነ፣ ኣብቲ ዝድለ ደረጃ ንምብጻሕ ኣብ ዝሰላሰል ንጥፈታት ምትሕብባር ምምሕዳር ከተማ ከም ዘይፍለዮም ኣረጋጊጹ። ናብ ዕለታዊ ጸብጻብ ኮሮና ቫይረስ ምስ እንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ኣድራሽኡ ድባርዋ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9765 በጺሑ ኣሎ። 9652 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 10 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 1 ሰነ 2022። ኣብ ምምሕዳር ከባቢ ዓዲ ዑመር ንኡስ ዞባ ሓጋዝ ጥንታውያንን መበቆላውያንን ኣግራብ ንምዕቃብ ዝተወስደ ስጉምቲ ኣተባባዒ ውጽኢት ተረኺብዎ። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ መሓመድ ኢብራሂም ንኤሪና ኣብ ዝሃቦ ሓበሬታ፣ ኣብቲ ምምሕዳር ከባቢ ብህዝቢ ተመሪጾም ኣብ ሓለዋ ኣግራብ ዝተዋፈሩ ዜጋታት ንቕሓት ህዝቢ ኣብ ምብራኽን ዘድሊ ዕቃበ ክግበር ኣብ ምትብባዕን ደፋኢ ተራ ከም ዝነበሮም ብምጥቃስ፣ ዝረአ ዝነበረ ብርሰት ተወጊዱ፣ ሃብቲ ገረብ ኣብ ዝሓሸ ኩነታት ከም ዝርከብ ገሊጹ። እዚ ከምዚ ኢሉ እንከሎ፣ መዓልታዊ ልዕሊ 450 ጉልበት ሰብ ዝሳተፎ ዘሎ ንጥፈታት ምዕቃብ ማይን ሓመድን ኣብቲ ምዕቃብን ምስሳንን ሃብቲ ገረብ ዓቢ ኣስተዋጽኦ ከም ዝገብር ዝሓበረ ኣቶ መሓመድ፣ ብዝለዓለ ከም ዝድፈኣሉ ኣረጋጊጹ። ምምሕዳር ከባቢ ዓዲ ዑመር ልዕሊ 2150 ነበርቲ ኣለውዋ። ኣብ ንኡስ ዞባ ሓጋዝ ምስ ናይ ዝሓለፈ ዓመት ብምንጽጻር፣ ተርእዮ ብርሰት ንምግታእ ዝውሰድ ዘሎ ስጉምቲ ኣተባባዒ ውጽኢት ከም ዝተረኽቦ እዩ ዝግለጽ። ክቡራት ተዓዘብትና፣ ድሕሪ እቲ ሓጻር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ ምስ እንሰግር፣ ወተሃደራዊ መንግስቲ ጊኒ ውድብ ሕቡራት ሃገራት ኣብ ውሽጣዊ ጉዳያት ሃገሩ ምትእትታው ካብ ምግባር ክሕየብ ጸዊዑ። እቲ መንግስቲ ጸጥታ ንምስፋን ኣብ ሃገሩ ሰላማዊ ሰልፍታት ከካይድ ካብ ዝሓለፈ ወርሒ ጉንበት ምእጋዱ ዝፍለጥ ኮይኑ፣ ሕቡራት ሃገራት እቲ እገዳ ክለዓል ጻውዒት ከም ዘቕረበ እዩ ዝገልጽ ዘሎ። እቲ ውሳነ ንኻልኦት ወገናት ከም ዘይምልከት ዝጠቐሰ መንግስቲ ጊኒ፣ ነቲ ካብቲ ሕብረት ዝቐረበሉ ጻውዒት ነጺግዎ ኣሎ። ወተሃደራዊ መንግስቲ ጊኒ ኣብ ሓጺር እዋን ምርጫ ከካይድ ኣቐዲሙ ካብቲ ሕብረት ንዝቐረበሉ ጻውዒት ከም ዝነጸጎ ኣይርሳዕን። እቲ መንግስቲ ድሕሪ 3 ዓመታት ምርጫ ከም ዘካይድ ኣብ ዝሓለፈ ቀረባ ግዜ ምሕባሩ ይዝከር። ወተሃደራዊ መንግስቲ ጊኒ ኣብ መስከረም 2021 ብዕልዋ ስልጣን ድሕሪ ምሓዙ ነታ ሃገር የመሓድር ከም ዘሎ ይፍለጥ። ቱርኪ ኣብ ሰሜናዊ ሶርያ ክተካይዶ ወጢና ዘላ ወተሃደራዊ ስርሒት ሽበራውያን ንምድምሳስ ዝዓለመ ምዃኑ ገሊጻ። ፕሬዚደንት ጣይፕ ኤርዶጋን ነዚ ስርሒት ኣብ ትሕቲ ቁጽጽር ኩርዳውያን ዕጡቓት ንዘለዋ ክልተ ከተማታት ናጻ ንምውጻእ ከም ዝኾነ ትማሊ 1 ሰነ ኣፍሊጡ። ቱርኪ እቶም ሽበራውያን እትብሎም ዕጡቓት ኣብ መሬት ምስ ዝንቀሳቐሱ ዕጡቓት ሰራሕተኛታት ኩርዲስታን ማለት PKK ጥቡቕ ምትእስሳር ከም ዘለዎም እያ እትሕብር። እቲ ወተሃደራዊ ስርሒት ምስ ሶርያ ኣብ ዘዳውባ ከባቢታት 30 ኪሎ ሜተር ካብ ውግእ ነጻ ዝኾነ ዞባ ኣብ ምምስራት ተርኡ ልዑል ምዃኑ እውን ቱርኪ ኣፍሊጣ ኣላ። ይኹን እምበር፣ እቲ ገና መዓስ ከም ዝጅመር ዘይተሓበረ ወተሃደራዊ ስርሒት ኣብቲ ከባቢ ንዘሎ ጸጥታውን ወተሃደራውን ቅልውላው መሊሱ ከየጋድዶ ሓያሎ ወገናት ስግኣቶም ይገልጹ ኣለዉ። ቱርኪ ኣብ ሰሜናዊ ሸነኽ ሶርያ ካብ 2016 ሰለስተ ግዜ ወተሃደራዊ ስርሒታት ከም ዘካየደት ጸብጻባት የረድኡ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ቅልውላው ምዃኑ ይጥቀስ። ትማሊ 1 ሰነ ኣብ ደቡባዊ ምዕራብ ቻይና ዝተኸስተ 6.1 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ብሰንኪ'ቲ ኣብ ኣውራጃ ሲችዋን ዘጋጠመ ተፈጥራዊ ሓደጋ ብውሕዱ ኣርባዕተ ሰባት ከም ዝሞቱን ልዕሊ 40 ካልኦት ከም ዝቖሰሉን ሰብ መዚ ስርሒት ምድሓን ህይወት ቻይና ሓቢሮም። ብዘይካዚ በቲ ምንቅጥቃጥ ኣብ ትሕተ ቅርጺ ብሓፈሻ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ እቶም ሰብ መዚ ገሊጾም። ድሕሪ እቲ ቀዳማይ ምንቅጥቃጥ ሓያሎ ድሕሪ ምንቅጥቃጣት ከም ዝሰዓቡ'ዮም ጸብጻባት ዝጠቕሱ። ኣብ ሰሜናዊ ምብራቕ ብራዚል ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ 100 ከም ዝበጽሐ ንሰበ ስልጣን እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ባህርያዊ ሓደጋ ልዕሊ 14 ደሃዮም ዝጠፍአ ከም ዘለዉ ዝገለጹ እቶም ሰብ መዚ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብኣሽሓት ዝቑጸሩ ሰባት በቲ ተፈጥሮኣዊ ሓደጋ ካብ መሓድሮኦም ከም እተመዛበሉ ዝሕብሩ ጸብጻባት እታ ሃገር፣ በቲ ዕልቕልቕ ንዝተኸርደኑ መግብን ካልእ መሰረታዊ ጠለባትን ንምቕራብ ጻዕርታት ይካየድ ከም ዘሎ ኣረዲኦም። መንግስቲ ብራዚል ግዳያት ንምድጋፍን ንምርዳእን ዝውዕል 210 ሚልዮን ዶላር ሰሊዑ ኣሎ። ብሰንኪ እቲ ሓደጋ ኣብ 24 ከተማታት ክፍለ ሃገር ፔርናምቡኮ ናይ መጠንቀቕታ ሓደጋ ከም ዝተኣወጀ'ዩ ዝሕብር ዘሎ። እዚ ኣብ ወሰናስን ኣትላንቲካዊ ውቅያኖስ ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋታት ኣብ ብራዚል ኣብ ዝሓለፈ ሓሙሽተ ኣዋርሕ ከቢድ ሰብኣውን ንዋታውን ጉድኣት ዘውረደ ራብዓይ ተመሳሳሊ ባህርያዊ ሓደጋ ምዃኑ'ዮም ጸብጻባት ሜትሮሎጂ ዝገልጹ። ኣሜሪካ ኣብ ደሴት ታይዋን እትገብሮ ምትእትታው ብትሪ እትቃወም ቻይና፣ ኣብ ከባቢ'ታ ልኡላዊ ግዝኣታ ዝኾነት ደሴት ወተሃደራዊ ልምምድ ከም ዘካየደት ኣፍሊጣ። እቲ ናይ ባሕርን ኣየርን ልምምድ መልሰ ግብሪ ናይቲ ኣሜሪካ ምስታ ደሴት ክተካይዶ ዘላ ተኹታኺ ዝምድናታት ምዃኑ ቻይና ሓቢራ ኣላ። ኣሜሪካ ምስ ደሴት ታይዋን ክህልዋ ትደልዮ ዘላ ዝምድናታት ሓደገኛ ሳዕቤናት ከም ዘለዎ ከተጠንቅቕ ዝጸንሐት ቻይና፣ ኣገዳሲ ምስ ዝኸውን ኣብ ልዕሊ እታ ደሴት ሓይሊ ክትጥቀም ከም እትኽእል እያ እትእምት። ይኹን እምበር፣ ኣሜሪካ ንተቓውሞን መጠንቀቕታን ቻይና ዕሽሽ ብምባል፣ ምስ ደሴት ታይዋን ተደጋጋሚ ወተሃደራዊ ውዕላት ክትፍርም ጸኒሓ ኣላ። እቲ ስጉምቲ ንዝምድናታት ቻይናን ኣሜሪካን ጥራይ ዘይኮነ፣ ንጸጥታ ዞባ ኤስያ ብኣሉታ ዝጸሉ ምዃኑ ተንተንቲ ፖለቲካ ናይቲ ዞባ ይገልጹ። ኣሜሪካ ምስ ሩስያ ኣብ ቀጥታዊ ወተሃደራዊ ረጽሚ ዘእቱ ስጉምትታት ትወስድ ከም ዘላ መንግስቲ ሩስያ ደጊሙ ወቒሱ። መንግስቲ ሩስያ ነዚ ዝወቐሰ፣ ፕረዚደንት ጆ ባይደን ሃገሩ ዝተራቐቐ ስርዓተ ሮኬት ናብ ዩክረይን ክትልእኽ ምዃና ትማሊ 1 ሰነ ድሕሪ ምግላጹ እዩ። እቲ ስጉምቲ ንምትፍናን ክልቲኤን ዓበይቲ ሃገራት ጥርዙ ዘዕርግ ምዃኑ ዝጠቐሰ ቤት ጽሕፈት ሚኒስትሪ ጉዳያት ወጻኢ ሩስያ፣ ኣሜሪካ ንመደባታ ዳግመ ግምት ክትገብረሉ ጸዊዑ። እዚ ከምዚ ኢሉ እንከሎ፣ መራሒ መንግስቲ ጀርመን ኦላፍ ሾልዝ፣ ሃገሩ ጸረ ሚሳይልን ስርዓተ ራዳርን ዘጠቓለለ ዘመናዊ ኣጽዋር ናብ ዩክረይን ክትልእኽ ምዃና ሓቢሩ። ወተሃደራዊ ደገፍ ሃገራት ምዕራብ ንውግእ ዩክረይን ብምንዋሕ፣ ንማሕበረ ቁጠባዊ ጸገም ህዝቢ እታ ሃገር ናብ ዝኸፍአ ኩነታት የውድቖ ከም ዘሎ ናይ ቀረባ ተዓዘብቲ ይጠቕሱ። ህዝብን መንግስትን ዩክረይን ቀንዲ ግዳያት ናይቲ ሃገራት ምዕራብ ዝቕልስኦ ዘለዋ ኲናት ምዃኖም ኣቐዲሙ ክግለጽ ጸኒሑ እዩ። ኣውስትራልያ ናብ ደሴታውያን ሃገራት ሳሞዋን ቶንጋን ላዕለዋይ ልኡኽ ሰዲዳ። ዕላማ እቲ ልኡኽ፣ ኣውስትራልያ ምስተን ደሴታውያን ሃገራት ንዘለዋ ኩለመዳያዊ ዝምድናታት ንምድንፋዕ ምዃኑ እኳ ይገልጽ እንተሎ፣ ምስ ዲፕሎማስያዊ ንጥፈታት ቻይና ኣብቲ ከባቢ ምትሕሓዝ ከም ዘለዎ ግና ናይ ቀረባ ተዓዘብቲ ይጠቕሱ። ኣብ ሸሞንተ ደሴታውያን ሃገራት ፓሲፊክ ዑደት ዝገብር ዘሎ ሚኒስተር ጉዳያት ወጻኢ ቻይና ዋንግ ዩ፣ ኣብ ዝተፈላለየ ጽላታት ዘተኮረ ስምምዓት ይኽትም ከም ዘሎ ይፍለጥ። በዚ ድማ ዕላማ ኣውስትራልያ ብቐንዱ ንዲፕሎማስያውን ቁጠባውን ዝምድናታት ቻይና ንምብዳህ ክኸውን ከም ዝኽእል ይጥቀስ። ቻይና ምስተን ደሴታውያን ሃገራት ዝህልዋ ዝምድና ንጸጥታ ናይቲ ዞባ ብኣሉታ ዝጸሉ ምዃኑ'ዩ መንግስቲ ኣውስትራልያ ክወቅስ ጸኒሑ። እንተኾነ ግና፣ ቻይና ምስተን ሃገራት እትምስርቶ ኩለመዳያዊ ዝምድናታት ንኻልኦት ሃገራት ኣብ ሓደጋ ከም ዘየእቱ'ያ እትገልጽ። ፍርያት ትምባኾ ኩኖ ጥዕናዊ ሳዕቤናቱ ሓደ ካብ ቀንዲ ጠንቅታት ኣከባቢያዊ ብከላ ኮይኑ ከም ዘሎ ጸብጸባት ውድብ ሕቡራት ሃገራት ገሊጾም። ብመሰረቶም ጸብጸባት ፍርያት ትምባኾ መጠን ብርሰት ኣግራብን ተጠቃምነት ፕላስቲክን ኣብ ርእሲ ምውሳኹ ዓመታዊ ሚልዮናት ቶን ካርቦን ዳይኦክሳይድ ኣብ ኣየር ብምትፋእ ኣሉታዊ ተርኡ ይጻወት ከም ዘሎ ተፈሊጡ። ብፍርያት ትምባኾ ብደረጃ ዓለም ዓመታዊ ብገምጋም 8 ሚልዮን ሰባት ክሞቱ እንከለዉ ነቲ ኣወላፊ ባእታ ንምስራሕ ልዕሊ 600 ሚልዮን ኣግራብ፣ ኣስታት 200,000 ሄክታር ጫካን ልዕሊ 22 ቢልዮን ቶን ማይን ከም ዝባኽን ጸብጸባት ጥዕና የረድኡ። ብሰንኪ ፍርያት ትምባኾ ኣብ ኣየር ዝትፋእ በካሊ ጋዝ ብገምጋም ሓደ ሕምሲት ናይቲ ካብ ኩባንያታት መፍረ ነፈርቲ ዝስዕብ ብከላ ኣየር ምዃኑ እዮም ክኢላታት ኣከባቢ ዝጠቕሱ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ርእሰ ዜና ክንደግም። ንልዕሊ ሓደ ዘመን ኣብ መንጎ ዓደንጎዳን ኳዜንን ዝቐጸለ ናይ መሬት ክርክር ብዕርቂ ደቂሱ። ኣብ ንኡስ ዞባ ባጽዕ ኮሚተ ድሕነት ኣደን ዕሸልን ቆይማ። ትማሊ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ጊኒ ውድብ ሕቡራት ሃገራት ኣብ ውሽጣዊ ጉዳያት ሃገራ ምትእትታው ካብ ምግባር ክሕየብ ጸዊዑ። ቱርኪ ኣብ ሶርያ ተካይዶ ወጢና ዘላ ወታደራዊ ስርሒት ሽበራውያን ንምድምሳስ ዝዓለመ ምዃኑ ገሊጻ። ኣብ ደቡባዊ ምዕራብ ቻይና ዝተኸስተ 6.1 ሪክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።